ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሓንቲ ኤርትራዊት ስደተኛ ኣብ ከባቢ ሌስቦስ ግሪክ ኣብ ዝርከብ ሰብ ዘይነብረሉ ኣኻውሕ ዝበዝሖ ደሴት ከም ዝሓረሰት ምግላጹ፣ ኣብ ኡጋንዳ ተሓቢአን ዝርከባ ኤርትራውያን ተጻወትቲ ኩዕሶ እግሪ ዝምልከት ብዘ ጋርድያን ዝወጸ ሓበሬታ፣ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ናብ ኢትዮጵያ ዘቕረበቶ ጻውዒት፣ ትግራይ ብዛዕባ ምዕጻው መዕርፎ ነፈርቲ መቐለ መልሲ ምውሃቡን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓንቲ ኤርትራዊት ስደተኛ ኣብ ከባቢ ሌስቦስ ግሪክ ኣብ ዝርከብ ሰብ ዘይነብረሉ ኣኻውሕ ዝበዝሖ ደሴት ከም ዝሓረሰት ማዕከናት ዜና እታ ሃገር ኣቃሊሐን። እታ ጓል ኣንስተይቲ ምስ ካልኦት ካብ ቱርኪ ዝመጹ ስደተኛታት ኣብ ጉዕዞ እንከላ እያ ሓሪሳ። ሓደ ኣባል ሰብ መዚ ሓለዋ ባሕሪ ግሪክ 29 ኤርትራውያን፣ ማለት 24 ደቂ ተባዕትዮን ሓሙሽተ ደቂ ኣንስትዮን፣ ኣብ ጥቓ ምብራቓዊት ደሴት ሌስቦስ ግሪክ ከም ዝተረኣዩ ሓቢሩ። ሓንቲ ካብተን ደቂ ኣንስትዮ ባዕላ እታ ሓራስ ከም ዝነበረት እውን ገሊጹ። እቶም ኤርትራውያን ስደተኛታት ብኣባላት ሓለዋ ባሕሪ ግሪክ ድሒኖም ናብ ሌስቦስ ተወሲዶም ኣለዉ። እታ ኣደን እቲ ዕሸልን ድማ ኣብ ሆስፒታል ሕክምናዊ ክንክን ይግበረሎም ከም ዘሎ ካብቲ ቦታ ዝተዘርግሐ ዜና ሓቢሩ። ንኩነታት ጥዕና ብዝምልከት ድማ፣ እታ ኣደን ውላዳን ኣብ ጽቡቕ ጥዕና ኣለዉ ክብል ሓደ በዓል ስልጣን ግሪክ ሓቢሩ ኣሎ። እቶም ስደተኛታት ካብ ሌስቦስ ንምብራቕ ኣስታት 3 ኪሎ ሜተር፣ ካብ ገማግም ባሕሪ ቱርኪ ኣስታት 20 ኪሎ ሜተር ርሒቓ ኣብ እትርከብ ንእሽተይ ደሴት ባርቤልያስ እዮም ተረኺቦም። ሰበ ስልጣን እቲ ከባቢ እቲ ውላድ ወዲ ምዃኑ ክገልጹ እንከለዉ፣ ሚኒስተር መጓዓዝያ ባሕሪ ጂያንስ ፕላኪዮታኪስ ሓንቲ ኣብታ ኣኻውሕ ዝበዝሓ ደሴት ዝሓረሰትን ስነ ምግባር ብዘይብሎም ኣሰጋገርቲ ዝተደርበየትን ኣደን ውላዳን ንዘድሓኑ ሓለፍትን ኣባላት ሓለዋ ባሕርን ድሕሪ ምንኣድ እንቋዕ ሓጎሰኩም ክብል ኣብ ትዊተር ጽሒፉ ኣሎ። ግሪኻዊት ደሴት ሌስቦስ ብፍላይ ኣብ ዓመተ 2015 ክሳብ 2016 ኣብ ዝነበረ ቅልውላው ስደተኛታት ኣማኢት ኣሽሓት ስደተኛታት ካብ ዒራቕ፣ ሶርያን ካልኦት ቦታታትን ካብ ኲናት ዝሃደሙሉ እዋን መእተዊ ኣፍደገ ሕብረት ኤውሮጳ ኮይና እያ ነይራ። ኤርትራውያን ስደተኛታት ዝርከብዎም ኣፍሪቃውያን ስደተኛታት እውን ናብ ኤውሮጳ ንምእታው ካብ ቱርኪ ናብ ግሪክ ብባሕሪ ኣብ ዝመጽኡሉ ግዜ ናብዛ ደሴት ከም ዝኸዱ ይግለጽ እዩ። ኣብ ዝሓለፈ ዓመት ኣብ ኡጋንዳ ኣብ ዝተኻየደ ውድድር ድሕሪ ምጽዋተን ዝሃደማ ሓሙሽተ ኣባላት ጋንታ ደቂ ኣንስትዮ ትሕቲ 20 ዓመት ኤርትራ ክሳብ ሕጂ ተሓቢአን ከም ዘለዋ ዘ ጋርድያን እትበሃል ማዕከን ሓቢራ። ምስተን ኤርትራውያን ተጻወቲ ቅርበት ዘለዎም ምንጭታት ነዛ ማዕከን ከም ዝሓበርዎ፣ እተን ሓሙሽተ ልዋም ሰሎሞን፣ ዮርዳኖስ ኣብርሃም፣ ሻማት ፍጹም፣ ራሄል ሚካኤልን ትርሓስ ሃብተን ከም ዝበሃላ፣ ዕድሚአን ድማ ካብ 16 ክሳብ 19 ከም ዝኾነ ሓቢሮማ። እዘን ኤርትራውያን ተጻወትቲ ኩዕሶ እግሪ ቅድሚ እቲ ኣንጻር የእንጋዲት ሃገር ክግበር ተሓሲቡ ዝነበረ ናይ ትሕቲ 20 ዓመት ጸወታታት ሴካፋ ክሃድማ እንከለዋ፣ ኣብዚ እዋን ከኣ ኣብ ጽቡቕን ውሑስን ቦታ ከም ዝርከባ ተገሊጹ ኣሎ። ብመሰረት እዛ ማዕከን ጸብጺባቶ ዘላ ከኣ ካብ 2009 ኣትሒዙ ልዕሊ 60 ኤርትራውያን ተጻወትቲ ኩዕሶ እግሪ ዝተፈላለየ ኣህጉራዊ ጸወታታት ተጠቂሞም ከም ዝሃደሙ ክትገልጽ እንከላ፣ ደቂ ኣንስትዮ ተጻወትቲ ክሃድማ ግና ናይዘን ሓሙሽተ ናይ መጀመርታ ምዃኑ እያ ሓቢራ። ማሕበር ኩዕሶ እግሪ ኡጋንዳ ኣብ ፈለማ ኣብ ምጥፋእ እተን ደቂ ኣንስትዮ ተጻወትቲ ኩዕሶ እግሪ ኣብ ዝተኻየደ መርመራ ተሳቲፉ ከም ዝነበረ ከረድእ እንከሎ፣ ወሃቢ ቃሉ ኣሕመድ ሑሴን ግን እቲ ጉዳይ ንፖሊስ ኡጋንዳ ከም ዝተረከበን ካብ ስልጣኖም ወጻኢ ምዃኑ ከፍልጥ ከም ዝደሊ ምሕባሩ እያ እታ ማዕከን ጽሒፋ። ፈጻሚ ዳይሬክተር ሴካፋ ኣውቻ ጌቺዮ ከም ኣዳለውቲ ውድድር መጠን ብርግጽ ንሰበ ስልጣን ብዛዕባ ምጥፋእ እተን ተጻወትቲ ሓቢርናዮም ኢና። ኩሉ እቲ ብበዓል መዚ መርመራ ዝድለ ዝነበረ ኣገዳሲ ምትሕብባር ጌርና ኢና ክብል ተዛሪቡ። ሴካፋ ኣብ እዋን ዞባዊ ውድድራት ቅድሚ ሕጂ ምህዳም ተጻወትቲ ኩዕሶ እግሪ ኤርትራ ኣጋጢሙሉ ዝፈልጥ ብምዃኑ፣ ድሕሪ ምህዳም ናይተን ደቂ ኣንስትዮ ሓድሽ ምህዳም ከይህሉ ፍሉይ ስጉምታት ኣቐሚጡ ድዩ ንዝብል ሕቶ ከኣ እዚ ፈጻሚ ዳይሬክተር ክምልስ እንከሎ፣ ሰበ ስልጣን ብዛዕባ እቲ ውድድርን ተሳተፍቲ ጋንታታትን ሓበሬታ ተዋሂቦም እዩ። ኣብ ኩለን እተን ጋንታታት ዝሓደራለን ዝነበራ ሆቴላት እውን ኣባላት ጸጥታ ከም ዝህልዉ ተገይሩ ነይሩ ክብል እዩ መሊሱ። ከም ዝፍለጥ ኣብ ዝሓለፈ ወርሒ መጋቢት ኤርትራ ምስ ቦትስዋና ኣብ መባእታዊ መድረኻት መሕለፊ ዋንጫ ኣፍሪቃ መጻረዪ ግጥም ክተካይድ ዝነበራ ኮይኑ፣ ይኹን እምበር ቀዳማይ እግሪ ክካየድ ሰለስተ ሰሙን ምስ ተረፎ ምኽንያት ከይገለጸት እያ ኤርትራ ካብቲ ጸወታ ኣንሳሒባ። ኣብ ወርሒ ጥሪ 2020 ኣንጻር ሱዳን ካብ ዘካየደቶ ምሕዝነታዊ ግጥም ንደሓር ሃገራዊት ጋንታ ደቂ ተባዕትዮ ኤርትራ ዝኾነ ዓቢ ጸወታ ዘየካየደት ኮይና፣ ናይ መወዳእታ ናይ ውድድር ጸወታኣ ከኣ ቅድሚ ኣስታት ሰለስተ ዓመት ኣብ መስከረም 2019 ኣብ መጻረዪ ዋንጫ ዓለም ኣንጻር ናሚብያ እዩ ነይሩ። ላዕለወይቲ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ሚሼል ባቸለት ዝሓለፈ ሰሙን ኣብ ምዕራብ ኢትዮጵያ ዞባ ምዕራብ ወለጋ ኣማኢት ሰባት ክቕተሉ ዘስዓበ መጥቃዕትታት ቅልጡፍ፣ ዘይሻራውን ዕሙቕ ዝበለ ምርመራ ክካየደሉን ንሰበ ስልጣን ኢትዮጵያ ኣተሓሳሲባ። ቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራት ብ18 ሰነ ብኣቆጻጽራ እታ ሃገር ከባቢ ሰዓት 9 ንግሆ ሓደ ዕጡቕ ጉጅለ ኣብታ ብበዝሒ ተወላዶ ኣምሓራ ዝነብሩላ ቁሸት ቶለ ከም ዝኣተወን ተኹሲ ከም ዝጀመረን መብዛሕትኦም ደቂ ኣንስትዮን ህጻናትን ዝኾኑ ኣማኢት ክሞቱ እንከለዉ ብውሕዱ 2000 ካልኦት ካብ ገዝኦም ክሃድሙ ከም ዝተገደዱ ገሊጹ ነይሩ እዩ። እቶም ዕጡቓት ኣብቲ ን4 ሰዓታት ዝወሰደ መጥቃዕቲ ሓያሎ ኣባይቲ ከም ዘቃጸሉ እውን ይግለጽ። ኣብቲ ኣብ ቁሸት ቶለ ዝተፈጸመ መጥቃዕቲ እቲ ትርጉም ኣልቦ ቅትለት ከምኡ ድማ ህዝቢ እቲ ከባቢ ብግዴታ ምዝንባል ኣዝዩ ኣሰንቢዱኒ ኣሎ ክትብል ዝተዛረበት ባቸለት፣ ሰበ ስልጣን ኢትዮጵያ ብዛዕባ እቲ መጥቃዕቲ ብቕልጡፍ መርመራታት ክጅምሩን ግዳያትን ስድራ ቤቶም ናይ ብሓቂ ፍትሕን ካሕሳን ክረኽቡን መሰል ከም ዘለዎም ክረጋገጸሎም ኣለዎ ድሕሪ ምባል፣ ተሓተቲ ዝኾኑ ሰባት ናብ ሕጊ ንምቕራብ ክስራሕ ጸዊዓ ኣላ። መንግስቲ ኢትዮጵያ ንትግራይ ዝመርሕ ዘሎ ውድብ ህወሓት ንቐንዲ መዕርፎ ነፈርቲ መቐለ ዓጽዩ ብምባል መግለጺ ዘውጽአ ኮይኑ፣ እቲ ክሲ ከኣ ሕጂ ብወገን ትግራይ ናይ ምንጻግ መልሲ ተዋሂብዎ ኣሎ። ነዚ ኣመልኪቱ ጌታቸው ረዳ ዘርጊሕዎ ኣብ ዘሎ ሓበሬታ፣ መንግስቲ ኢትዮጵያ ብዛዕባ መንግስቲ ትግራይ ናብ መቐለ ሰብኣዊ ረድኤት ይዓግት ኣሎ ዝብል ዘረባታት ካብ ሓቂ ዝረሓቐ ሓበሬታ ይዝርግሕ ኣሎ ድሕሪ ምባል፣ እቲ መዕርፎ ነፈርቲ ብሰንኪ ሕጽረት ነዳዲ ንግዚኡ ተዓጽዩ ከም ዘሎ፣ እዚ ጸገም እዚ ከኣ ንጽጉማት መግቢ ምክፍፋል ዳርጋ ዘይከኣል ከም ዝገበረ ክዛረብ እንከሎ፣ ምስተን ነቲ መዕርፎ ነፈርቲ ዝጥቀማ ናይ ሰብኣዊ ረድኤት ትካላት መፍትሒ ንምርካብ ይዘራረቡ ከም ዘለዉ ገሊጹ። ጌታቸው ረዳ ኣብ ጽሑፉ፣ በረራታት ኣብ ቀረባ እዋን ክጅምር እዩ ተስፋናን ትጽቢትናን። ሰበ ስልጣን ኣዲስ ኣበባ ዝገብርዎ ዘለዉ፣ ካብቲ ኣብ ኦሮሚያ፣ ጋምቤላ፣ ቤንሻንጉል ጉሙዝን ካልኦት ከባቢታትን ህይወት ኣሽሓት ሲቪላውያን ዘጥፍእ ዘሎ ደማዊ ህልቂትን ዝተፈጥረ ቅልውላውን ኣቓልቦ ንምርሓቕ እዮም ነዚ ግዝያዊ ጸገም ካብ መጠኑ ንላዕሊ ዝነፍሕዎ ዘለዉ ክብል እዩ ሓቢሩ። ብሞት ኮኸብ ተጻዋታይ ኩዕሶ እግሪ ዓለም ኣርጀንቲናዊ ዲያጎ ማራዶና ዝተኸሰሱ ሸሞንተ ሰብ ሞያ ጥዕና ናብ ቤት ፍርዲ ክቐርቡ እዮም። ንሞት ማራዶና ንምጽራይ ዝቖመ ኣካል ዝተዋህቦ ሕክምናዊ ክንክን ብዙሕ ጉድለታት ከም ዝነበሮ ድሕሪ ምግላጽ፣ ሓደ ዳኛ ቤት ፍርዲ እታ ሃገር እቶም ሓካይም ብሞቱ ክሕተቱ ስለ ዘለዎም ናብ ፍርዲ ክቐርቡ ኣዚዙ ኣሎ። ማራዶና ኣብ ሕዳር 2020 ብዘጋጠሞ ወቕዒ ልቢ ኣብ መበል 60 ዓመቱ ኣብ ርእሰ ከተማ ቦነስ ኣይረስ ከም ዝዓረፈ ይዝከር። ሓደ ወርሒ ቅድሚ ሞቱ ኣብ ሓንጎሉ ዝነበረ ምርጋእ ደም ንምፍዋስ መጥባሕቲ ኣካይዱ ናብ ገዝኡ ድሕሪ ምምላሱ እዩ መይቱ። ሒደት መዓልታት ድሕሪ ሞቱ ከኣ ኣኽበርቲ ሕጊ ኣርጀንቲና ኣብ ልዕሊቶም ዝኣልይዎ ዝነበሩ ሓካይምን ነርሳትን እዮም መርመራ ጀሚሮም። እቶም ኣብ ዝሓለፈ ዓመት ነቲ ጉዳይ ንምጽራይ ዝተመዘዙ 20 ክኢላታት ኣብ ዝሃብዎ መደምደምታ፣ እቶም ዝኣልይዎ ዝነበሩ ሰብ ሞያ ጥዕና ዘይግቡእን ዘይብቑዕን ሓደገኛን ኣተሓሕዛ ተኸቲሎም ክብሉ እዮም ወሲኖም። ኣብ ዝሓሸ ሕክምናዊ ትካል ብቑዕ ክንክን ተገይሩሉ እንተዝነብር ንኽድሕን ዝለዓለ ዕድል ነይርዎ ክብሉ እውን እቶም ክኢላታት ደምዲሞም ኣለዉ። ካብቶም ዝተኸሰሱ ሰብ ሞያ ውልቃዊ ሓኪሙ ዝኾነ ክኢላ መጥባሕቲ ሓንጎል ዶክተር ሊዮፖልድ ሉኬ፣ ሓኪም ኣእምሮን ስነ-ልቦናን፣ ክልተ ሓፈሻዊ ዶክተሬት፣ ክልተ ነርሳትን ሓላፊኦምን ይርከብዎም። ሸሞንቲኦም ብሸለልትነት ብዝስዕብ ሞት ተኸሲሶም ናብ ቤት ፍርዲ ክቐርቡ እዩ ተወሲኑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።